ካብ ዝሓለፈ ታይገር ገዲፍዎም ከም ዝኸደ፣ ዳዊትን ኣርያምን ኣብ ሓደ ዓሚቕ ቦታ ከም ዝተሓብኡ፣ ክልተ መዓልቲ ምስ ገበሩ ድማ ክብገሱ ተሰማሚዖም ተበጊሶም። ኣርያም ድማ ጸሚኣ ጎረሮኣ ነቒጹ፣ "ማይ ኣምጽኣለይ" ምስ በለቶ፣ ዘልሓጥ ኢላ ወዲቓ። ማይ ከምጸላ ኢሉ ኮለል እንዳበለ ድማ ሓንቲ ቦርሳ ይረክብ እሞ፣ እታ ቦርሳ እንታይ ሒዛ ትኾን? ኣርያም ከ ጸኒሓቶ ዶ ትኾን? ማይ ወይ ምግቢ ረኺቡላ ዶ ይኾን? ንብል ሓቢርና ንሪኦ ይኾን። ሰላምታ ይራሳዕ ክቡራት ቤተሰብ፣ ከምቲ ኣነ ሰላም ዝኒሀዎ ንስኹም ለ ሰላም ክትኮኑ በዓልቲ ሙሉእ ተስፋ እየ። ናይዚ ቻነል ቤተሰብ ዝኾንኩም ከምቲ ኩሉ ግዜ ትገብሩለይ ምብርታዕ ኣይፈለየኒ። ናይዚ ቻነል ቤተሰብ ዘይኮንኩም ደሞ ላይክ እና ሳብስክራይብ ብምግባር ቤተሰብ ኩኑ ክብለኩም ፈቱ። ንትገብሩለይ ምብርታዕ ብጣዕሚ እየ ዘመስግን። እግዚኣብሔር የኽብረለይ። ምብርታዕኩም ኣይፈለየኒ። ናሃርኪ ክቡራት ኣሕዋተይ፣ ኣብ ዝሓለፈ 11 ክፋል ኣርያም እዩ ዘርእስታ መሃሪትና መሳጢ ዛንታ ሒዘልኩም ቀሪበ ነይረ። እኒሆ ሎሚ ድማ 12 ክፋል ሒዘልኩም መፂአ ኣለኹ። ኣርያም ብህይወት ትጸንሖ ዶ ትኾን? ዳዊት ቀልጢፉ ይምለስ ዶ ይኾን? ንብል ሓቢርና ንሪኦ ይኾን። ክሳብ መጨረሻ ሓቢርኩም ንጽንሑ። ከምቲ ጸሎተይ ኮይኑ ድማ ጸኒሑኒ። እታ ቦርሳ ዝተፈላለየ ዝስተ ከም በዓል ኮኳን ጽማቕን ማንጎ መሊኣ፣ ዝብላዕ እውን ከባቢ 14 ዝኸውን ባኒ ጥሕንን ነቲ ባኒ ልልኺኻ ዝብላዕ ክልተ ጥርሙዝ መልመላታ ሒዛ እያ ጸኒሓትኒ። ዝተሓጐስክዎ ታሕጓስ ብህይወተይ ሙሉእ ከምኡ ተሓጒሰ ኣይፈልጥን እየ። እዛ ብርኽትን ብጽእትን ድንግል ማርያም ዝሰርሐትልና ተኣምር ብምድናቕ ጥራይ ዝሕለፍ ኣይኮነን። ኣብቲ ግዜ እቲ ድንግል ማርያም ዝጻረፉ፣ ድንግል ማርያም ዘናእሱ ድማ ኣቕሊሎም ዝጽውዕዋ ክሪኦምን ክሰምዖምን ከለኹ ካብ ልበይ እሓዝነሎም እነብዓሎም ነይረ። እዛ ክብርቲ ኣደ ዘየኽበሩ ዘየፍቀሩሲ ከመይ ገይሮም እዮም ንኢየሱስ ክርስቶስ ወዳ ነፍቅሮ ኢና ዝብሉ? ኣየ እዞም መናፍቕ ብጣዕሚ ኢኹም ተሕዝኑኒ። እንታይ እሞ ክብለኩም እየ? እግዚኣብሔር ኣምላኽ ባዕሉ ልቦና ይሃብኩም። እቲ ነፍቅሮ ኢና ትብልዎ ዘለኹም ኢየሱስ ክርስቶስ ንስኹም ንኣደይ ዘየፍቀርኩም ንዓይ ከተፍቅሩኒ ኣይትኽእሉን ኢኹም ኢሉ ናብ ንቡር ይምለስኩም። ዓይነ ልቦናኹም ይኽፈተልኩም ብምባል ንእመብርሃን ኣብታ ቦታ ኮይነ ፍግም ኢለ ሰጊደላ። ካብቲ ፍቑር ወድኺ ለሚንኪ ስለ ዝወሃብክኒ ካብ ልበይ ዝነቐለ ምስጋና ተቐበሊ ኢለያ። ናብ ኣርያመይ ክኸይድ ስጉምተይ ጀሚረ። ካብቲ ንኣርያመይ ዝገደፍክዋ ቦታ ከይተፈለጠኒ ኣዝየ እየ ርሒቐ ከም ዝነበርኩ ክምለስ እንከለኹ እዩ ተፈሊጡኒ። እቲ ኣግራብ ኣዝዩ ዕሙር ጫካ ስለ ዝነበረ በቲ ሓደ ደኒንካ በቲ ሓደ ድማ የማን ጸጋም እንዳበልካ ኢኻ ትሓልፎ። ከምዚ እንዳበልኩ ኸዓ ሓያል መገዲ ምስ ተመለስኩ ብጣዕሚ ደኺመ። ንየማነይ ንጸጋመይ ቀባሕባሕ እንተበልኩ እውን ሓደ ሕማቕ ነገር ተፈጢሩ። እቲ ቦታ ኩሉ ሓደ ዓይነት ስለ ዝነበረ እታ ኣርያመይ ዝገደፍኩላ ቦታ ኣበይ ምዃና ህልም ኢላ ጠፊኣትኒ። ናብትን ናብትን ክብል ኸዓ ብዙሕ ግዜ ኣብ ኮለል ኣጥፊአዮ። ኣርያመይ ከይትመውት ጥራይ። እዋይ ኣነ ጉደይ፣ ኣንቲ ድንግል ማርያም ኣደይ ንዕባ ገለ ግበሪ፣ ስለ ፍቑር ወድኺ፣ ስለ እቶም ወድኺ መድሓኒ ኢየሱስ ክርስቶስ ክብሪ ዝሃቦም ቅዱሳን፣ ስለ እቶም ማዕርግ ዝሃቦም እሙናት ተላእኽትን ኣገልገልትን ቅዱሳን መላእኽቲ ተለመኒ። ማርያመይ ነዛ ካብ ልባ እተፍቅረኒ ጓልኪ ከድሕና ብቕድመይ እናኸድኪ ናብ ዘላቶ ምርሕኒ ኢለ ጸሎተይ እናጸለኹ እንከለኹ ህርመት ልበይ ብፍርሒ ካብቲ ንቡር ንላዕሊ ተረግ ተረግ ክብል ጀመረ። ስቕ ኢለ ንቕድሚ መንገደይ ቀጺለ። ካብቲ ዝነበርክዎ ቁሩብ ምስ ተጓዓዝኩ ድማ ጣሕሸምሸም ዝብል ድምጺ ሰሚዐ። እቲ ኣብ ውሽጠይ ዝነበረ ፍርሕን ራዕድን ከይኸውን፣ የእዛነይ እውን ምስ ውሽጠይ ተሓባቢረን ክድህላኒ ደልየን ከይኾና ኢለ ነቲ ድምጺ ደጊመ ክሰምዖ ካብ ዘለኽዎ ጠጠው ብምባል ጽን በልኩ። እሞ ካልኣይ ግዜ እቲ ጣሕሸምሸም ዝብል ድምጺ ካብ እዝነይ ተቓልሐ። ነብሰይ እውን ግፍፍ ኢሉ ከበደኒ፣ ተረድአኒ። ናብቲ ጣሕሸምሸም ዝብል ድምጺ ዝሰማዕኩሉ ቦታ ገጸይ ግልጽ ኢለ ክጥምት፣ ብቐትሩ ክንድዚ ኢልካ ክትግምቶ ዘይትኽእል፣ ከብዱ ብጽጋብ ከምቲ ሓደ ግመል ሙሉእ ዝወደአ እዩ ዝመስል። ብጽጋብ ዝኣክል ድማ ካብቲ ኣካላቱ ፍልይ ብምባል ከበሮ ተሰሪሓ። ሙሉእ ገጹ ኸዓ ብቐይሕ ደም ዝተለኸየ ዝብኢ ኣብ ጎድነይ ተገቲሩ ረኣኽዎ። ነዚ ምስ ረኣኹ ነብሰይ ራዕራዕ ኢሉኒ፣ ናበይ ገጸይ ከም ዘብል እውን ኣንፈተይ ጠፊኡኒ። ቀትሪ ምድሪ ድየ ሕጂኸ ክሃድም ብምባል ዘረባ ናይ ታይገር ኣብ ርእሰይ መጽያትለይ። ኣብቲ ሩባ እንከለና ከም ዝፈራሕና ርእዩ ብጾቱ ጸዊዑ ክበልዐና ዝሓሰበ ዝብኢ ታይገር ብድፍረት ምስ ቀረቦም ዝሃደሙ፣ ከምኡ እውን ነዚኦም ክትፈርሖም የብልካን፣ እንተዘይፈሪሕካዮም ኣይደፍሩኻን እዮም ዝበለና ቃል ታይገር ዘኪረ ንውሽጠይ ብሓይሊ ክደፍሮን ክተብዖን ተቓሊሰ። ነብሰይ ፍርጥርጥ እንዳበለ እንከሎ ኣብቲ ኣብ ቅድመይ ዝነበረ ገረብ ብሓይሊ ቆሪጸ ደው ኢለ ጠሚተዮ። ወዮ ዝብኢ ከም ዘፍራሕክዎ ግዲ እዩ ፈሊጡኒ። ገጹ ቀይሩ ገዲፉኒ ከብዱ ብጽጋብ ከቢድዎ ካብ ጥቓይ ገፈፍ እንዳበለ ረሓቐ እሞ ተመስገን ኣምላኸይ ብምባል ነቲ ፍርሐይ ብርቱዕ ትንፋስ ኣተንፊሰ ኣውጺአዮ። ንኣምላኸይ ኣመስጊነ ሰለስተ ስጉምቲ ምስ ሰጎምኩ ድማ ሓደ ዘደንጹ ሕቶ ኣብ ርእሰይ መጸኒ። እዚ ዝብኢ እንታይ እዩ በሊዑ? ከብዱ ክንድዚ ተነፊሑ፣ ገጹኸ ብደም ተጸይቑ ዝብል ክምልሶ ዘይክእል ሕቶ መጺኡኒ። ኣስናነይ ባዕለይ ብምእዛዝ ክሳዕ ዝሰኣኖም ላዕላዮም ታሕታዮም እናተጋረጨዉ ሓርቀምቀም ክብሉ ጀሚሮም። ንኣርያመይ ዶ በሊዕዋ ይኸውን ብምባል ንነብሰይ ባዕለይ ይሓታ እሞ ልበይ ድማ ኖኖ እዚ ፈጺሙ ኣይኸውንን እዩ፣ ክኸውን እውን ኣይኽእልን እዩ እናበለ ከም ጽሉል ካብቲ ጽምጽም ዝብል ጫካ በረኻ ንበይነይ እናተዛረብኩ ሓያለ ደቓይቕ ኮለል ኢለ። ሕጂ እውን ኣርያመይ ክረኽባ ኣይከኣልኩን። ምንቅስቓስ ኣቋሪጸ ደው ኢለ ክሓስብ ተፈተንኩ እሞ ናይቲ ዝብኢ ነገር ከቕስነኒ ኣይከኣለን። ውሽጠይ እውን ርብሽ ርብሽ እንዳበለ ምስ ኣናወጸኒ ናብታ እቲ ዝብኢ ዝነበራ ቦታ ክምለስ መገደይ ቀጸልኩ። ናይ ሰይጣን ነገር ድዩ ዋላስ እንታይ እዩ ይፈልጥ ኣይነበርኩ። ነቲ ኣርያመይ ዝገደፍኩላ ቦታ ክፈልጦ ኣይከኣልኩን። ነታ ዝብኢ ዝነበራ ቦታ ግን ንኽረኽባ ግዜ ኣይወሰደለይን። ትኽ ኢለ እየ ኣብታ ቦታ በጺሐ። ነቲ ቋጽላ መጽሊ እናገናጸልኩ እንታይ እዩ በሊዑ ብምባል ሃሰስ ክብል ምስ ፈተንኩ ኣብቲ መሬት ብርሑቕ ዝመጸ ደም ጢብ ጢብ ዝብሎ ዝጎሰሰሉ ኣሰር ርእየ። ነብሰይ ፈረጥረጥ በለኒ እሞ ዝመጸ ይምጻእ ብምባል ዓው ኢለ ኣርያመይ እንዳበልኩ ክጽውዕ ጀሚረ። ዋላ ብህይወት እንተሃለወት ንጻውዒተይ እውን ብእዝና ዋላ እንተሰምዐቶ ሓይሊ ረኺባ ኣቤት ብምባል ኣብቲ ዘላቶ ክትሕብረኒ ከም ዘይትኽእል እናፈለጥኩ ብዙሕ ግዜ ደጋጊመ ጸዊዐያ። ድሕሪ ክንደይ ጻውዒት ድማ ልክዕ በቲ ደም ጠብጠብ ዝበለ ናይ ጎሳስ ኣሰር ዝረኣኹሉ ክኸይድ ምስ ጀመርኩ ሓደ ርኢኻ ክትኣምኖ ዘይትኽእል ኣዝዩ ዘሰንብድ ትርኢት እየ ርእየ። እቲ ደም ናይ እንስሳ ዘይኮነ ናይ ሰብ እዩ ነይሩ። ኣብ ቅድመይ እዘን ክልተ ጎንቦ ኣጻብዕቲ ኣእዳውና ዝሓዛ ኣእዳው ዝተቖረጻ ከምኡ እውን ክልተ ኣእጋርን ናይ ሰብ ኣብ ቅድመይ ብዓይነይ ርእየዮ። ካብ ዝውለድ ከምኡ ርእየ ዝበሃል ኣይፈልጥን እየ። ሰብ ብዝብኢ ተበሊዑ ዝብል ዘረባ እውን የእዛነይ ሰሚዐን ኣይፈልጣን እየን። ከም ገለ ከም ዕላል እንተመጺኡ ግን ዝኾነ ዝብኢ ነዘን ክልተ ኣእዳውናን ኣእጋርናን ከምኡ ድማ ንሸነኽና ርእስና ኣይበልዐንን እዩ። ቆሪጹ ጥራይ እዩ ዝገድፈን ዝብል ዘረባ ይሰምዕ ነይረ። ግን ፈጺመ ኣይኣምኖምን ኣይነበርኩን። ዝብኢ ደኣ ንኣድጊ እንዳበልዐሲ ንኢድ ሰብ ወይ እግሪ ሰብ እንታይ ወጺእዎ እዩ ዘይበልዖ ብምባል በቲ ሰባት ዝብሉኒ ዘይኮንኩ ብናተይ ሓሳብ ይበልዖ እዩ ዝብል ሓሳብ ከም ዝበልዖ እምበር ከም ዝገድፎ ኣይኣምንን ነይረ። ኣብዛ ሰዓት እዚኣ ግን ክኣምን ክኢለስ ነብሰይ ተጎኒፉ ደኣ ከይትኸውን ብምባል ምቁጽጻር ስኢነያ። ነቲ የእዳው ናይ ኣርያም ድዩ ኣይኮነን ንኽፈልጦ ናብኡ ገጸይ ቀሪበ ኣትኲረ ክሪኦ ጀሚረ። እቲ ኣጻብዕቲ ናይ ጓል እዩ ነይሩ። ናይ ኣርያመይ ድዩ ናይ ካሊእ ግን ደም ተጸያይቑ ብምንባሩ ክፈልጦ ኣይከኣልኩን። የእጋራ እውን እንተረኣኽዎ ክፈልጦ ኣይከኣልኩን። ኣብ መወዳእታ ንርእሳ ክሪኦ ኢለ ቀባሕባሕ እንተበልኩ ርእሳ ኣብ ቀረባ ኣይረኣኽዎን። መጀመርያ ምስ ሓዛ ቅድም ክሳዳ እዩ ቆሪጽዋ መስለኒ። ካብቲ የእዳዋን የእገራን ዝነበሮ ርሕቕ ኢለ እየ ረኺበያ። ስጉምተይ ከም ናይ ሰራቒ ቀስ እንዳበልኩ ምርጋጽ ልበይ ብስንባደ ብፍርሕን ዲግ ዲግ እንዳበለትኒ ቀሪበ ምስ ረኣኹዋ። ኣርያመይ 13 ክፋል ይቕጽል። ክቡራት ተኸታተልተይ፣ ሎማዓንቲ ኣርያመይ ዘርእስታ 12 ክፋል ሒዘልኩም ዝቐረብኩ ነዚኣ ትመስል ነይራ። ሓቢርኩም ንጸኒሕኩም ክትኮኑ ተስፋ ይገብር፣ ወይ ከዓ ክሳብ መጨረሻ ክትርእይዋ ተስፋ ይገብር። ኣብ ቀጻሊ እታ ዝብኢ ዝበልዓ ጓል ኣርያም ድያ ወይስ ከሊእ ሰብ እያ? ኣርያም ብህይወት ትህሉ ዶ ወይም ዝብኢ በሊዕዋ እዩ? ዳዊት ከ እንታይ ዓይነት ስሜት ይስምዖ ዝብል ሓቢርና ንሪኦ ይኸውን። ክሳብ ብሓድሽ ብ13 ክፋል ንራኸብ። ሰናይ ግዜ፣ ሰናይ ቅንያት ክኾነልኩም እናተመነኹ፣ ከምቲ ኩሉ ግዜ ትገብሩለይ ምብርታዕ፣ ምብርታዕኩም ኣይፈለየኒ። መሃሪትና መሳጢት ዛንታ እያ። ናብ መሓዙትኩምና ናብ ትፈትዎም የዕርኽትኹም ሸርና፣ ከምኡ እውን ላይክ፣ ሃናጺ ርእይቶኹም እውን ኣይፈለየኒ። ክቡራት ኣሕዋተይ፣ ብድጋሜ ሰናይ ቅንያት።